ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 2 መስከረም ንፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን ብቐንዲ ነጥብታቱ ክፍልም። ፕሬዚደንት ኢሳያስ ንፕሬዚደንት ባንክ ልምዓት ኣፍሪቃ ዶክተር ኣኪንዊሚ ኣዲሲና ተቐቢሉ ኣዘራሪቡ። ባሕቲ መስከረም ዝኽሪ መበል 62 ዓመት ምጅማር ብረታዊ ቃልሲ ህዝቢ ኤርትራ ኣብ ስዑድያን ቀጠርን ብድምቀት ተጸምቢሉ። መበል 15 ቅነ ስፖርታዊ ውድድራት ሓይልታት ምክልኻል ኤርትራ ኣብ ከተማ ኸረን ብወግዒ ተጀሚሩ። ሩስያ ሳርማት ንዝሰመየቶ ኣህጉር ሰገር ስርዓተ ሚሳይል ንውግእ ድሉው ከም ዝገበረት ኣፍሊጣ። ምትፍናን ጎረባብቲ ሃገራት ኣርሜንያን ኣዘርባጃንን ናብ ወተሃደራዊ ረጽሚ ከየምርሕ ተሰጊኡ። ህዝባዊት ሪፓብሊክ ቻይናን በኒንን ዲፕሎማስያውን ቁጠባውን ዝምድናአን ከደንፍዓ ተሰማሚዐን። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ንፕሬዚደንት ባንክ ልምዓት ኣፍሪቃ ዶክተር ኣኪንዊሚ ኣዲሲና ትማሊ ኣብ ሰዓታት ድሕሪ ቀትሪ ኣብ መቐበሊ ኣጋይሽ ደንደን ተቐቢሉ ኣዘራሪቡ። ፕሬዚደንት ኢሳያስን ዶክተር ኣዲሲናን ባንክ ልምዓት ኣፍሪቃ ኣብ ጽላታት ሕርሻ፣ ጸዓት፣ ምምዕባል ገማግም ባሕርን ካልኦት ንቁጠባዊ ምዕባለ ኤርትራ ዝሕግዙ ጽላታትን ኣተኲሮም ተዘራሪቦም። ኣብቲ ርክብ ኣብ ዝተፈላለየ ጽላታት ኣብ ዝትግበሩ ዘለውን ከከም ቀዳምነቶም ኣብ መጻኢ ዝትግበሩን መደባት ልምዓት ብሓባር ንምስራሕ ኣብ ስምምዕ ተበጺሑ። ዝርዝር ናይቲ ዝህሉ ምትሕብባር ኣብ ዝቕጽል ርክባት ከም ዝንጸር ተፈሊጡ ኣሎ። ፕሬዚደንት ባንክ ልምዓት ኣፍሪቃ ዶክተር ኣኪንዊሚ ኣዲሲና ንኤሪና ኣብ ዝሃቦ ሓበሬታ፣ ምስ ፕሬዚደንት ኢሳያስ ኣፈወርቂ ዓሚቑን ውጽኢታውን ዘተ ከም ዘካየደ ብምጥቃስ፣ ባንክ ልምዓት ኣፍሪቃ ንኤርትራ እሙን መሻርኽቲ ከም ዝኾነን መደባት ልምዓት ኤርትራ ንምድጋፍ ቅሩብ ምዃኑን ኣረጋጊጹ። ኣብቲ ርክብ ሚኒስተር ፋይናንስን ሃገራዊ ልምዓትን ዶክተር ገርጊስ ተኽለሚካኤልን ሓላፊ ቁጠባዊ ጉዳያት ህዝባዊ ግንባር ንዴሞክራስን ፍትሕን ኣቶ ሓጎስ ገብረሂወትን ተረኺቦም ነይሮም። ኤርትራውያን ነበርቲ ስዑድያን ቀጠርን ባሕቲ መስከረም ዝኽሪ መበል 62 ዓመት ምጅማር ብረታዊ ቃልሲ ህዝቢ ኤርትራ ብድምቀት ጸምቢሎም። ከካብ ቦትኡ ዝበጽሐና ሓበሬታ ኣሎ፣ ብመልክዕ ጸብጻብ ክቐርብ እዩ። ኣርሴማ ኣስመሮም ክተቕርቦ እያ። ባሕቲ መስከረም ዝኽሪ መበል 62 ዓመት ምጅማር ብረታዊ ቃልሲ ህዝቢ ኤርትራ ኣብ ሪያድን ከባቢኣን ስዑድያ፣ ከምኡውን ኣዶውሓ ቀጠር ብድምቀት ተጸምቢሉ። ኤርትራውያን ነበርቲ ሪያድን ከባቢኣን ብ31 ነሓሰ ኣብ ቀጽሪ ኤምባሲ ኤርትራ ኣብ ዝወደብዎ ብባህላዊ መሰናድኦታት ዝማዕረገ ጽምብል፣ ተማሃሮ ኣህጉራዊ ቤት ትምህርቲ ኤርትራ ነታ ዕለትን ትርጉማን ዘንጸባርቕ መደባት ኣቕሪቦም። ኣቦ ወንበር ማሕበረኮም ኤርትራ ኣብ ሪያድን ከባቢኣን ኣቶ ዓብዱራሕማን ኢማም ኣብ ዘስምዖ ቃል፣ ህዝቢ ኤርትራ ቅድሚ 62 ዓመታት ብመሪሕነት ስዉእ ሓምድ እድሪስ ዓዋተ ብረት ኣልዒሉ ናጽነቱ ከረጋግጽ ዘገደዶ ኩነታት ድሕሪ ምብራህ፣ ድሕሪ ናይ 30 ዓመት መሪር ተጋድሎን ረዚን ዋጋን ዝመጸት ናጽነት ብልምዓት ንምኹላዕ ባሕቲ መስከረም ሕድሪ ከም እተሰክም ገሊጹ። ኣማኻሪ ኤምባሲ ኤርትራ ኣብ ስዑድያ ኣቶ ወልደስላሴ ገብረመድህን ድማ፣ ባሕቲ መስከረም ትእምርቲ እምቢታ ንመግዛእትን ባርነትን፣ ድልውነት ንቓልስን መስዋእትን ከም ዝኾነት ጠቒሱ፣ ኣብ ውሽጥን ወጻእን ብድምቀት ምብዓላ ካብዚ ረዚን ትርጉም ዝነቅል ከም ዝኾነ ኣገንዚቡ። እቲ ጽምብል ብባህላዊ ምርኢታትን ትልሂታትን፣ ከምኡውን ግጥምታትን ዘመናዊ ሙዚቃን ዝተሰነየ ነይሩ። እዚ ከምዚ ኢሉ እንከሎ፣ ኣብ ኣዶውሓ ቀጠር ዝነብሩ ዜጋታት እውን ብ1 መስከረም ኣብ ዘካየድዎ ተመሳሳሊ ናይ ዝኽሪ መደብ፣ ቀዳማይ ጸሓፊ ኤምባሲ ኤርትራ ኣቶ መሓመድ ዑስማን ሙሳ፣ ኣቶ ኣረሽድ ያሲን ኣቦ ወንበር ማሕበረ ኮምን፣ ኣቶ ጣህር መሓመድ ኣረይ ኣቦ ወንበር ሽማግለ በዓላትን፣ ንዕዙዝነት ዕለተ ምጅማር ብረታዊ ቃልሲ ህዝቢ ኤርትራን ክወራረስ ዘለዎ ክብርታታን ዘንጸባርቕ መደረታት ኣስሚዖም። እቲ መደብ ብባህላዊ መሰናድኦታት፣ ግጥምታትን ጣዕመ ዜማታትን ማዕሪጉ ነይሩ። መበል 15 ቅነ ስፖርታዊ ውድድራት ሓይልታት ምክልኻል ኤርትራ፣ ሰራዊት ሓበን ኣብ ስጡም መስርዕ ብዝብል ቴማ ብ1 መስከረም ኣብ ከተማ ኸረን ብኽብ ዝበለ ድምቀት ተኸፊቱ። ኣብቲ ኣጋጣሚ ሚኒስተራት፣ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ፣ ከምኡውን ጠቕላሊ ሓለቓ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደዮሃንስን ኣዘዝቲ ሰራዊትን ተረኺቦም ነይሮም። ሓላፊ መኮነን ሓበሬታን ጎስጓስን ሚኒስትሪ ምክልኻል ኮሎኔል ሰለሙን ስዩም ኣብ ዘስምዖ ቃል፣ ውድድራት ሓይልታት ምክልኻል ኤርትራ 23 ዓመታት ኣቑጺሩ ከም ዘሎ ብምጥቃስ፣ ንናይ ሎሚ ዓመት ፍሉይ ዝገብሮ ድሕሪ ምብናን ለበዳ ኮቪድ-19 ምእዳብ ዘንቀደ መጥቃዕትታትን ኣብ ተዛማዲ ናይ ሰላምን ልምዓትን እዋን ዝካየድ ዘሎ ብምዃኑ እዩ ክብል ገሊጹ። ኣብዚ ክሳብ 21 ጥቅምቲ ን51 መዓልታት ብክልቲኡ ጾታ ዝቕጽል ውድድራት 10 እዝታትን ክፍልታት ሓይልታት ምክልኻልን ኣብ ሓሙሽተ ዓይነታት ውድድራት ማለት ኩዕሶ እግሪ፣ መርበብን ሰኪዐትን ከምኡውን ኣትሌቲክስ፣ ጨመተ ተኹስን ሰልፊ ሰራዊትን ከም ዝወዳደራ ኮሎኔል ሰለሙን ሓቢሩ። ስፖርታዊ ውድድራት ሓይልታት ምክልኻል ኤርትራ ኣብ ርእሲ እቲ ኣብ ኣካላዊ ጥንካረን ኣሃዱኣዊ ሓድነትን ረብሓታቱ ብዓለም ደረጃ ንኤርትራ ዝውክሉን ዘስምዩን ብሉጻት ስፖርታውያን ዝልለዩሉን ዝፈርዩሉን ኣገዳሲ መድረኽ ከም ዝኾነ ኣብሪሁ። ብምኽንያት ዝኽሪ መበል 62 ዓመት ብምጅማር ብረታዊ ተጋድሎ ህዝቢ ኤርትራ ዝተዳለወ ስእላዊ ምርኢት ኣብ ኣስመራ ተኸፊቱ። ወኪል ኤሪና ዳንኤል ወልዱ ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ፍርቱና ዓንዶም ከተቕርቦ እያ። ቦርድ ማሕበራት ተጋደልቲ ብምኽንያት ዝኽሪ መበል 62 ዓመት ምጅማር ብረታዊ ተጋድሎ ህዝቢ ኤርትራ ዘዳለውዎ ስእላዊ ምርኢት ኣብ ኣስመራ ጎኒ ቤት ጽሕፈት ምምሕዳር ዞባ ማእከል ተኸፊቱ። ነቲ ንስርሒት ባረንቱ 1985 ዝገልጽ ብንጽል ኣስታት 1300 ስእልታት ዘጠቓልል ምርኢት፣ ተሓጋጋዚ ሓለቓ ስታፍ ሎጂስቲክ ሚኒስትሪ ምክልኻል ሜጀር ጀነራል ኣስመሮም ገረዝጊሄር እዩ መሪቑ ከፊትዎ። ኣብቲ ሚኒስተራት ዝርከብዎም ላዕለዎት ሰበ ስልጣን መንግስትን ግንባርን ዝተረኽብሉ ስነ ስርዓት፣ ኣቦ መንበር ቦርድ ማሕበራት ተጋደልቲ ኣቶ ሰሎሞን ተወልደ፣ ስርሒት ባረንቱ 1985 መስተንክራዊ ቅያታት ካብ ዝተፈጸመሉ ታሪኻዊ ግጥማት ሓደ ከም ዝኾነ ብምጥቃስ፣ እቲ ታሪኽ ናብ መጻኢ ወለዶ ብዝግባእ ንምስግጋር ዝዓለመ ምዃኑ ሓቢሩ። ሕሉፍ ታሪኽ ንወለዶታት እንተመዝጊብካዮ፣ መማእዘንን ንወለዶታት ከኣ ነቲ ሃገር ከኣ ክብረት ስለ ዝኾነ፣ እዚ ሕጂ ናይ ሎሚ ዘለካ ካብቲ ብዙሕ ስርሒታትን ካብቲ ቅያታት ናይ ሰውራና ብፍላይ ህዝባዊ ግንባር ከኣ ሓንቲ ማንካ ኢና እዛ ስርሒት ባረንቱ። ምኽንያቱ እንታይ እዩ? እቶም ወለዶታት ብግቡእ ታትካ በብናቱ ስርሒታት ማለት በብቲ ናቱ ፍጻሜታት ኢልና እዚኣ ከኣ ስርሒት ባረንቱ 85 እያ ሳካ። እቲ ቅያታት ተሰርሐ፣ ጀጋኑና ዝወደቑሉ፣ ማዕረ ክንደይ መስዋእቲ ከም ዝኸፈልና መወዳእታ ወለዶ ክንዲ ክሳትካ ብስእሊ ጌርካ፣ ብኹሉ ጌርካ ንምምሃር እዩ። ኣወሃሃድቲ ናይቲ ምርኢት ብወገኖም፣ እቲ ትሕዝቶ ከተማ ባረንቱ ንምሕራር ንዝተኻየደ መጥቃዕትታትን ንዝሰዓበ ናይ ምርብራብን ምዝላቕን እዋን ዝገልጽ ስእልታትን ካርታታትን፣ ከምኡ እውን ኣብ ምሕራር ባረንቱ ናይ ዝተሰውኡ ተጋደልቲ ስእልታትን ኣስማትን፣ ምስናይ ዕለተ ምስላፍን መስዋእትን ከም ዘጠቓልል ገሊጾም። እቲ ትሕዝቶ ሓፈሻዊ እቲ ስርሒት ወይ ነቲ ስርሒት ዝገልጽ ሰለስተ ካርታታት ኣሎ። ንታሪኽ ምሕራር ባረንቱ ኣሎ፣ ንታሪኽ ምርብራብ ባረንቱ ኣሎ፣ ኣብ መወዳእታ ኸዓ ንታሪኽ ምዝላቕ ናይ ባረንቱ፣ ነቲ ጽንኩር ኩነታት ምዝላቕ ናይ ባረንቱ ዝገልጽ ትሕዝቶ ሒዙ ኣሎ ማለት እዩ። ኣብ ውሽጡ ኸዓ ልዕሊ ኩሉ ማለት እዩ፣ ኣብዚ ስርሒት እዚ ዝተሰውኡ ጀጋኑና፣ ኩሉ እንታይ እዮም ዝመስሉ፣ መዓስ እዮም ተሰዊኦም፣ ኣበይ ቦታ እዮም ወዲቖም፣ ገለ ኸዓ ክንጸባረቕ ኣለዎ ኢልና ስለ ዝኣመንና ከዓኒ፣ ከነንጸባርቖም ፈቲንና ኣለና ማለት እዩ። እዚ መደብ፣ መቐጸልታ ናይቲ ኣብ ቲቪ ኤረ ዝቐርብ ዘሎ ዶኩመንታሪ ፊልም፣ ስርሒት ባረንቱ 1985 ዝብል እዩ። እቲ ቀንዲ ዕላምኡ እንታይ እዩ? እቲ ታሪኽ፣ ነዚ ሓድሽ ወለዶ ብዝግባእ፣ ብሓደ ዝተጠምረ ነገር ንምትሕልላፉ ዝዓለመ መደብ እዩ። እቲ ናብዚ ገጽና ዝኸድናሉ ምኽንያት እንታይ እዩ? ቅድሚ ሕጂ ነካይዶም ነበርና መደባት ከም ዝኣመሰለ ኤግዚቢሽን ብዝተፈላለየ ኣጋጣሚታት፣ ብምኽንያት ናይ ፈንቅል፣ ብምኽንያት ናይ ምዝዛም ኲናት ናይ ደቀምሓረ፣ ብዓብዩ፣ ኣብ ኤክስፖ ክነቕርቦም ጸናሕና። ዳርጋ እቲ ዝቐርብ ነበረ መደባት ዳርጋ ካብትን ካብትን ዝተዓረ ነይሩ። ሕጂ፣ ነቲ ኩነታት ናቱ ተመክሮ ወሲድና፣ እቲ ሕጂ ንገብሮ መደባት ኣብ ክንዲ ካብትን ካብትን ዝኸውን ሓደ ፍጻሜ ወሲድና፣ ንዕኡ ምቕራብ ይሓይሽ፣ ነቲ ታሪኽ ምእንታን ምትሓዝ ክህልዎ ካብ ዝብሉ ምንታይ ኢና ነዚ መደብ እዚ ኣበጊስናዮ ማለት እዩ። ናጽነት ንምምጻእ ዝተኻየደ ስርሒታት ገለ ካብኡ ናይ ባረንቱ ስለ ዝኾነ እዩ። ነዚ ሓድሽ ወለዶ ኸዓ እንታይ ጉዕዞ ከም ዝተጓዓዝና፣ ክሳብ ክንደይ ሓያል ከም ዝነበረ ንምውራስ ተባሂሉ ዝተበገሰ ጉዳይ እሞ፣ ኣቃሊልካ ዝረአ ጉዳይ ኣይኮነን። ንሳቶም ኣስዒቦም፣ ኣብ መጻኢ ናይ ካልኦት ስርሒታት ተመሳሳሊ ምርኢት ንምቕራብ መደብ ከም ዘሎ ኣረዲኦም። ቀሪቡ ዘሎ ስእላዊ ምርኢት፣ ን38 ዓመታት ንድሕሪት ተመሊሶም ንዘሕለፍዎ ኩነታት ከም ዘዘኻኸሮም ዝጠቐሱ ተዓዘብቲ፣ እቲ ትሕዝቶ ንሓይሊ ህዝባዊ ግንባር ኣብ ስነዳ ኣጉሊሑ ዘርእዩ ኮይኑ ከም ዝረኸብዎ ብምሕባር፣ ከምዚ ዓይነት ምርኢት ብቐጻልነት ክቐርብ ተላብዮም። ኣብ እዋን ስርሒት ባረንቱ ቅድሚ 38 ዓመት ኣባል ወተሃደራዊ ሃንደሳ እየ ነይረ። ኣዝዩ ኣገዳሲ ነገር እዩ። ድሕሪ ከባቢ 40 ዓመት ተመሊስካ ነዚ ጉዳይ እዚ ክትርኢ ከለኻ ኣዝዩ ሰሓብን መሳጥን ነገር እዩ። ምሳጥ ጥራሕ ዘይኮነስ ኣብ ጦብላሕታ የእትወካ። እቶም ኣብኡ ዝገደፍካዮም ኣብዚ ክትርእዮም ከለኻ 38 ዓመት ተመሊስካ ተትርእዮም ሲ ዕድሚኦም ኣበይ ደረጃ ምሃለዉ እዞም ሰባት እዚኦም እንታይ ምኾኑ ኢልካ ትሓስብ። ካልእ ከኣ ድምር ናይዚ ኩሉ ሕጂ ንረግጾ ዘለና መሬት ሓደ ካብኡ ስርሒት ባረንቱ ምዃኑ ክገልጽ እፈቱ። እዚ ዓቢ መዘከርታ እዩ። መሊሱ እዩ ዝሕድሰካ። ከምዚታት እንዳገበርካ ታሪኽ ናብ ወለዶ ዝሓልፈሉ መገዲ ክፍጠር ቦርድ ማሕበራት ተጋደልቲ ይኹን ካልኦት መሻርኽቲ ክቕጽልዎ ዘሎ ጉዳይ ኢለ እሓስብ ብወገነይ። እቲ ምርኢት ክሳብ 5 መስከረም ንህዝቢ ክፉት ኮይኑ ክቕኒ እዩ። ኣብ ከተማ ኣስመራ ዝርከብ ማሕበረኮም መዓስከር ደንደን ኣብ ሃገራዊ መልቀቂ ፈተና 12 ክፍሊ ዓመተ ትምህርቲ 2022/2023 ብሉጽ ነጥቢ ንዘመዝገቡ 56 ተማሃሮ ሸሊሙ። ብ1 መስከረም ኣብ ዝተኻየደ ስነ ስርዓት ኣቦ ወንበርቲ ማሕበረኮም ሌተናል ኮሎኔል ብርሃነ ቦኽረጽዮን ኣብ ዘስምዖ ቃል፣ እቲ ዕላማ ነቶም ተማሃሮ ብዘመዝገብዎ ብሉጽ ነጥቢ ሞራል ብምስናቕ ኣብ ናይ ላዕለዋይ ደረጃ ትምህርቶም ዕዉታት ክኾኑ ምትብባዕ ከም ዝኾነ ሓቢሩ። በዚ መሰረት ምሉእ ነጥቢ ዘምጽኡ 13 ተማሃሮ ወርቂ መዳልያ፣ ካብ 2.2 ክሳዕ 3.8 ናይ ዲግሪ ነጥቢ ዘመዝገቡ 28 ተማሃሮ ብሩር መዳልያ፣ ናይ ዲፕሎማ ነጥቢ ዘመዝገቡ 15 ተማሃሮ ድማ ነሓስ መዳልያ ተሸሊሞም። ኣብ ሚኒስትሪ ትምህርቲ ዳይረክተር ጨንፈር ምምዕባል ካሪክለም ኣቶ ትካቦ ኣይሙት ብወገኑ፣ ንዕዉታት ዝተዋህበ መተባብዒ ኣብቶም ካልኦት እውን ቅዱስ ቅንኢ ዘሕድር ምዃኑ ብምጥቃስ፣ ወለዲ ንዘርእይዎ ዘለዉ ተገዳስነት ሞጊሱ። ኣካያዲት ስራሕ ምምሕዳር ከባቢ መዓስከር ደንደን ወይዘሮ ሓዳስ እያሱ ድማ፣ ሎሚ ዓመት ዝተረኽበ ብሉጽ ውጽኢት ፍረ ናይቲ ብደረጃ ማሕበረኮም ዝተኻየደ ጻዕሪ ከም ዝኾነ ብምሕባር፣ ብዝተወደበ መልክዕ ክቕጽል ምዃኑ ገሊጻ። ዝተሸለሙ ተማሃሮን ወለዶምን ብወገኖም፣ ተመዝጊቡ ዘሎ ውጽኢት ፍረ ናይ ዓመታት ስራሕን ግቡእ ምክትታልን ምዃኑ ብምጥቃስ፣ ኣብ መጻኢ እውን ከም ዝቕጽልዎ ኣረጋጊጾም። ዝኸበርኩም ተኸታተልትና፣ ቀጺሉ ዝቐርብ ዜና ወጻኢ እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ሩስያ ሳርማት ዝሰመየቶ ኣህጉር ሰገር ስርዓተ ሚሳይል ንውግእ ድሉው ከም ዝገበረት ኣፍሊጣ። እዚ ክሳዕ 100 ኩንታል ከም ዝምዘን ዝተገልጸ ተመራሒ ሚሳይላት ክስከም ዝኽእል ስትራቴጂያዊ ኣጽዋር፣ ጸላእቲ ሩስያ ክልተ ግዜ ክሓስባ ከኽእለን ምዃኑ ፕሬዚደንት ቭላድሚር ፑቲን ኣብ ፈለማ 2023 ኣሚቱ ምንባሩ ዝዝከር እዩ። እዚ 18,000 ኪሎ ሜተር ክውንጨፍ ዝኽእል ዘመናዊ ኣጽዋር፣ ዓቕሚ ምክልኻልን ምጥቃዕን ሰራዊት ሩስያ ኣብ ምትርናዕ ዓቢ ግደ ከም ዝህልዎ ወተሃደራውያን ክኢላታት ይጠቕሱ። እቲ ኣጽዋር ኣብ ወርሒ ሚያዝያ 2022 ከም ዝተፈተነን ኣብ ኣድላዪ እዋን ንውግእ ድሉው ከም ዝኸውንን እያ ሩስያ ኣብ እዋኑ ገሊጻ። ተኹታኺ ወተሃደራዊ ምንቅስቓሳት ሃገራት ምዕራብ ንሩስያ ዝተራቐቐ ኣጽዋር ክትጥቀም ከገድዳ ከም ዝኽእል እዩ ክሕበር ጸኒሑ። ሩስያ ክመጻ ንዝኽእል ወተሃደራውን ጸጥታውን ስግኣት ንምምካት ኣቐዲማ ኣብ ጎረባብታን መሻርኽታን ቤላሩስ ኒኩሌሳዊ ኣጽዋር ከም ዘዋደደት ዝዝከር እዩ። ፈኸም ክብል ዝጸንሐ ምትፍናን ጎረባብቲ ሃገራት ኣርሜንያን ኣዘርባጃንን ናብ ወተሃደራዊ ረጽሚ ከየምርሕ ተሰጊኡ። እዚ ዝተሓበረ ትማሊ 1 መስከረም ኣብ መንጎ ሰራዊት ክልቲኤን ሃገራት ብዝተኻየደ ምልውዋጥ ተኹሲ ካብ ክልቲኡ ወገን ሽዱሽተ ወተሃደራት ድሕሪ ምቕታሎም እዩ። መንግስቲ ኣርሜንያ ኣብቲ ምልውዋጥ ተኹሲ ኣርባዕተ ወተሃደራቱ ከም ዝተቐትሉ ሓቢሩ ኣሎ። በቲ ግጭት ዛጊት ቁጽሮም ዘይተገልጸ ካልኦት ሓያሎ ከም ዝቖሰሉ ዝሕብሩ ጸብጻባት፣ ክልቲኤን ሃገራት ንሓድሕደን ይወቓቐሳ ምህላወን ኣረዲኦም። ኣብ ዝሓለፈ ወርሓት ግንቦትን ሓምለን እውን ኣብ መንጎ ሰራዊት ክልቲኤን ሃገራት ተመሳሳሊ ግጭት ከም ዝተወልዐን ሰብኣዊ ክሳራ ከም ዝወረደን ይዝከር። ኣርሜንያን ኣዘርባጃንን ኣብ 2020 ብጉዳይ ኣከራኻሪ ዞባ ናጎርኖ ካራባኽ ብዘካየደኦ ንሓያሎ ሳምንታት ዝቐጸለ ውግእ፣ ልዕሊ 6,500 ወተሃደራት ከም ዝተቐትሉ ጸብጻባት የረድኡ። ነቲ ግጭት ንምህዳእ ብመንጎኝነት ሩስያ ዝተበጽሐ ስምምዕ ምቁራጽ ተኹሲ ብተደጋጋሚ ክጠሓስ ምጽንሑ ይግለጽ። ኣርሜንያን ኣዘርባጃንን ብጉዳይ ዞባ ናጎርኖ ካራባኽ ንልዕሊ 35 ዓመታት ከም ዝተኸራኸራ ይጥቀስ። ህዝባዊት ሪፓብሊክ ቻይናን በኒንን ዲፕሎማስያውን ቁጠባውን ዝምድነአን ከደንፍዓ ተሰማሚዐን። እዚ ስምምዕ እዚ ዝተበጽሐ ኣብ ህዝባዊት ሪፓብሊክ ቻይና ናይ ኣርባዕተ መዓልታት ዑደት ዝፍጽም ዘሎ ፕሬዚደንት በኒን ፓትሪስ ታሎን ትማሊ 1 መስከረም ምስ ፕሬዚደንት ሺ ጂንፒንግ ኣብ ከተማ ቤጂንግ ኣብ ዘካየዶ ርክብ እዩ። ክልቲኤን ሃገራት ኣብ ንግዲ፣ ጥዕና፣ ትሕተ ቅርጺ፣ ትምህርትን ባህልን ከምኡውን ካልኦት ጽላታት ብሓባር ከም ዝሰርሓ ኣብቲ ርክብ ኣፍሊጠን። ፕሬዚደንት ሺ ጂንፒንግ ሃገሩ ቁጠባ በኒን ንምምዕባል ከም ዝተሓጋገዝ ክሕብር ከሎ፣ ፕሬዚደንት ፓትሪስ ታሎን ድማ ሃገሩ ንፖሊሲ ሓንቲ ቻይና ዘለዋ ደገፍ ኣነጺሩ። ህዝባዊት ሪፓብሊክ ቻይና ኣብ ምምዕባል ቁጠባ ሃገራት ኣፍሪቃ ከም እትተሓጋገዝ ክትገልጽ ምጽንሓ ዝፍለጥ እዩ። ዝኸበርኩም ተኸታተልትና፣ ነዚ ሰዓት ዝተዳለወ ሓፈሻዊ ዜናዊ መሰናድኦ ንምዝዛም ኣርእስታቱ ክደግመልኩም። ፕሬዚደንት ኢሳያስ ንፕሬዚደንት ባንክ ልምዓት ኣፍሪቃ ዶክተር ኣኪንዊሚ ኣደሲና ተቐቢሉ ኣዘራሪቡ። ባሕቲ መስከረም ዝኽሪ መበል 62 ዓመት ምጅማር ብረታዊ ቃልሲ ህዝቢ ኤርትራ ኣብ ስዑድያን ቀጠርን ብድምቀት ተጸንቢሉ። መበል 15 ቅነ ስፖርታዊ ውድድራት ሓይልታት ምክልኻል ኤርትራ ኣብ ከተማ ከረን ብወግዒ ተጀሚሩ። ሩስያ ሳርማት ንዝሰመየቶ ኣህጉር ሰገር ስርዓተ ሚሳይል ንውግእ ድሉው ከም ዝገበረት ኣፍሊጣ። ምትፍናን ጎረባብቲ ሃገራት ኣርሜንያን ኣዘርባጃንን ናብ ወተሃደራዊ ረጽሚ ከየምርሕ ተሰጊኡ። ህዝባዊት ሪፓብሊክ ቻይናን ቤኒንን ዲፕሎማስያውን ቁጠባውን ዝምድነአን ከደንፍዓ ተሰማሚዐን። ንሎሚ ቀዳም 2 መስከረም ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ በዚ ተፈጺሙ። ደሓን ዋዕሉ።